ሰላም ዝኸበርኩም ሰማዕትን ተኸታተልቲ እንዳ ኤርትራ ኣብ ዘለኹም ሞ ሰላምን ቅሳነትን ንምንኤልኩም ሎሚ ኣብ ዝሓለፈ መደባትና ካብ ፈለማ ናፅነት ኣትሒዙ ኣብ ዓውደ ቁጠባ ምስ ዝተዋስአ ንቁጠባ ብዝምልከት ኣብ ውሽጥን ወፃእን ኣብ ዝግበር ዝነበረ ዝተፈላለየ ኣኼባታት ንኤርትራ ምስ ዝወከለ ጉጅለ ዝተሳተፈ ኣብ መንዳፍ መስርሕ ማክሮፖሊሲ ኤርትራ ከዓ ካብ ምጅማሩ ክሳብ ፍፃሜ ከም ኣባል ዝተዋስአ ካብ 91 ክሳብ 23 ኣብ ሚኒስትሪ ንግድን ኢንዱስትሪን ከም ዳይረክተር ኢንዱስትርያዊ ልምዓት ብድሕሪኡ ከዓ ክሳብ ፈለማ 212 ኣብ ሚኒስትሪ ማይን ኣከባብን ዳይረክተር ምሕደራን ኣጠቃማን ሃብቲ ማይ ኮይኑ ምስ ዘገልገለ ኣቶ ሰንጋል ወልደንስአ ዝገበርናዮ ተኸታታሊ ቃል ምሕትት ሎሚ መዛዝሚ ናይቲ ንትሕዝቶን ራእን ማክሮፖሊሲ ኤርትራ ክንገብሮ ዝቐነና ዘተ ከነቐርበልኩም ኢና ክትከታተሉና ንዕድም ኣብ ሕርሻ ዘሎ ተዋፊሩ ዘሎ ህዝብና ደቁ ክመፁ እዮም እታ መሬት ንኩሎም ኣይተኣከለን እያ ስለዚ ዳሕረዋይ ትውልዲ ኣብ ኢንዱስትሪ ክምዕብል ስለ ዘለዎ ንሰደድ ዝጠመተ ኢንዱስትርያዊ ምዕባለ ክህልወና ክኽእል ኣለዎ ስለዝተባሃለ ኣብኡ ተቐሚጣ ከም ካልኣይቲ ንሳ ኮይና ከም ሳልሰይቲ ቱሪዝም ምቹእ ሃዋህ ኣለና ኣብ ኣከባቢና ናይ ቱሪዝም ቦታታት ኣለዋ ዕድለኛታት ኢና ንሕና ኣብ ማእኸል ኢና ኮፍ ኢና ዘለና ስለዚ ንግብፂ ዝመፁ ኣለው ንየመን ዝኸዱ ኣለው ንኢትዮጵያ ዝመፁ ኣለው ስለዚ ኣብዚኦም ሰለስቲኦም ዘለው ሲ ትራፕ ክንገብር ንኽእል ኢና ስለዚ ፍሉይነት ጥራሕ ኢና ክንፈጥር ዘለና ካብኣተን ዝተፈለየ እንታይ ክህልወና ይኽእል ኣብቲ እዋንቲ ሰላምን ምርጋእን ነራ ሓንቲ ኢኮ ቱሪዝም እዚ ናይ ከተማ ቱሪዝም እውን ንባዕሉ ስለዚ ነዞም ከምዚ ገይሮም ክዘሩ ዝፀንሑ ኣብ ኤርትራ መፅኦም ሰላም ቁሩብ ዕርፍ ኣቢሎም ንዓዶም ዝምለስሉ ገማግም ባሕር ኣለና ማይ ውዕያት ኣለና ኣብኡታት ናይ ከተማ ከምዚታት ጌርናስ ከነማዕብሎ ንኽእል ብቱሪዝም እውን ተኽእሉ ኣለና ዝብል ነይሩ ብዓብኡ ከዓኒ ኣብቲ እዋንቲ ክሳዕ ፍርቂ ሚልዮን ዝኸውን ኤርትራዊ ኣብ ግዳም ዝቕመጥ ስለዝነበረ ናቱ ከም ቱሪስት ጌርካ ክትወስዶ ዘገድድ እዩ ነይሩ ባይዘወይ ኣብቲ እዋንቲ ንሕና ኣብቲ ንገብረሉ ዝነበርና እቶም ዋላ ካብ ኢትዮጵያ ዝነበሩ ካብ ደገ ዝመፁ ኩሎም ቱሪስት ክሳዕ 465,000 ሰብ ብቱሪዝም እንዳተመዝገበ ብኤርፖርት ይኣቱን ይወፅእ ነይሩ ስለዚ እዚ ቁፅሪ እዚ ብጣዕሚ ብዙሕ እዩ ከመይ ጌርካ ጥራሕ ንዕኡ ነቲ ናይ ቱሪዝም ሴክተር ኣማዕቢልካ ነቲ ቁጠባ ተማዕብሎ ትብል እዩ ነይሩ ሕጂ ከምኡ እንዳበልና ምስከድና ዳርጋ እንታይ ና ኢልና ኤርትራ ሲ ዳርጋ ኣብ ሓብቲ ዓሳ ምስ ክርስቶስ ዝተኣሳሰር ስለዝኾነ ምስ ሕርሻ ኢና ዝተኣሳሰር ሓብቲ ዓሳ 80,000 ቶን ኣብ ዓመት ከነፍር ንኽእል ካብ 2,000 ቶን ንላዕሊ ግን ኣይፈርን ነይሩ ስለዚ እዚ ዕድል እዚ እውን ኣለና ክምዕብል ክኽእል ኣለዎ ንዕኡ ግን ምስቲ ንዓንተ ወይ ዝበልናዮ እቲ መነባብሮ ናይ ህዝቢ ኣብቲ ደንደስ ባሕሪ ዘሎ ምስኡ ከም ዝተሓሓዝ ዝከረካ እንተኮይኑ ኣብ ዕዲ ኣብ ጢዖ ኣብ በይሉል ኣብ ገለ ኢንፍራስትራክቸር ዝተገይሩ እቶም ደቂቲ ከባቢ ኣብ ሕርሻ ናይ ኣብ ዕደና ናይ ዓሳ ክዋስእሉ ዝኽእሉ በረድ ኣብኡ ተገይሩሎም መዐሸጊ ናይተን ናእሽቱ መራክብ ገለ መለ ዝብል ነይሩ ኣይሰርሐን እሱ ካልእ ፀገማት ስለ ዝነበሮ እምበር ብከምኡ ከዓ ክምዕብል እቲ ሰብሲ ከም ዝዋሳእ እቲ ዝተረፈ ከዓኒ ዝከረካ እንተኮይኑ ጴጥሮስ ሰሎሞን ሃብቲ ዓሳ ኣብ ዝነበረሉ ግዜ ኣብ ጥቓ ዓሰብ ዘላ ደሴት ሞደርን ዝኮና ምስ ናይ ኣውስትራልያ ካምፓኒ ገይሮም ሞደርን ዝኮና ገፈፍቲ ዓሳ ክሰርሑ ጀሚሮም ኤር ኮንዲሽን ዘለዎን ኣብኣቲካ ኣብ ማእኸል ስለዚ ከምኡ ጌርካሲ እንደገና ኣምፂኻ ናብ መሬት ፕሮሰስ ጌርካ ንኤሮጳ ምሻጥ ስለዚ ሓንቲ ኣብ ባፅዑን ተተኺላ ነራ ናይ ዓሳ ሳይ ናይ ኤሮጳን ስታንዳርድ ዘማልአት ፊለቶ እንዳገበረት ከዓኒ ትሸይጥ ስለዚ ከምኡ ክምዕብል ዓብ ተኽእሉ ኣለና ዝብል ነይሩ ዘረዘረ ከጠቃለላ ኣብ ኤርትራ ዳርጋቶም ኩለን ሴክተርስ ከማዕብለን ንኽእል ኢና ናይ ባንኪን ሲስተም ናይ ኮንፈረንስ ናይ ዝግበረሉ ኤርያ እውን ክንገብር ንኽእል ኢና ገለ ዝብል ነይሩ ስለዚ ንኩሉ ሴክተር ቀዳምነት ንሃቦ ናይ ቀዳምነት ግን ኣብቲ ውሽጢ ሴክተር ሽዑ እንዳተሰርዐ ይኸይድ ዝብል ነይሩ ስለዚ ብከምዚኣ ተታሒዛ ነራ እቲ ቀረፅ ሰፊሕ ዝሰረቱ ክኾን ኣለዎ መንግስቲ ትሑት ግን ሰፊሕ ዝሰረቱ ኣብ ቁጠባ ከዓ ንንታይ ናኢልና
ካብዚ ተኣፋፍ ቁጠባ ክንወፅእ ተኣፋፍ ቁጠባ ዝብሎ እንታይ ማለት እዩ ኣብ ውስናት ሴክተራት ሒዝካ እንተፀኒሕካ እሞ ብናይ ዓለም ምክንያት ወይ ብካልእ እንተደኣ ፀገም ኣጋጢሞን እቲ ቁጠባ ካጥዋዒዙ ንኣብነት ሕርሻን ኢንዱስትሪን ጥራሕ እንተጌርካ ሕርሻን ማይ እንተደኣ ድርቂ እንተደኣ መፅያ ኣብ መወዳእታ ፍርቅቲ ቁጠባ ካጥዋዕ ይብል ተነቃፊ ቁጠባ ኣበሃል እንተደኣ ሰረቱ ኣክፊሕካዮ ፀኒሕካ ግን ሰረቱ ኣብ ብዙሕ ሴክተርስ ክትዋሳእ ኣብ ብዙሕ ሴክተርስ ቆቁሩ ምዕባለ ከተምፃሉ ትኽእል እንተደኣ ኮይንካ ግን ዱልዱል ሳስተይናብል ንብሎ ዱልዱል ዘላቂ ዝኾነ ቁጠባዊ ስርዓት ክንሃንፅ ክንክእል ኣለና። ስለዚ ካብዚ ኣፍሪቃውያን ኣቴንኦ ዘለዋ ተነቃፊ ዝበሃል ናይ ቁጠባ ኣብ ውሱን ጥራሕ ኣብ ማዕድን ኣብ ሕርሻ ኣብ ገለ ጌርካ ድሓርያ መወዳእታ ጥዋዕ ትብል ካብኡ ወፂና ሰፊሕ ዝሰረቱ ኣብ ኩሉ ነናእሽቱ ንድሕር ዓብና ነቲ ዝኣክል ዕብት ክነረጋግፅ ንክእል ኢና ዝብል እየን ነረን። ስለዚ እዚኣተን ተረድየ ካብ ሓራ ሕጂ ድሮ ኦልሞስት 54 እንዳ ገፅና ተዛሪብና ኣለና ኣብቲ ትሕዝቶ ናይቲ ማክሮ ፖሊሲ ከመይ ከም ዝነበረ ኢና ንዛረብ ዘለና ማለት እዩ። ብድሕሪኡ ኣብዚ መፅእ መደብና ምናልባት ገምጋምካ ኣብቲ ማክሮ ፖሊሲ እንታይ ከም ዝነበረን ስለምንታይ ከኢደ ይሰርሐን በዚ ትነግረኒ ዘለካ እቲ ማክሮ ፖሊሲ ንኩሉ መደያት ርእዩ ኣፅኒዑ ዳርጋ ዘተስፉ ተስፋ ዝህብ ውጥን ዝሓንፀፀ ሰነድ ኮይኑ እዩ ዝረኣየን ዘሎ። ሽዑብ እዋን እውን ከምኡ እዩ ተባሂሉ ዝከረኒ ኣብ ሓደ እዋን እውን ነገረካ ከም ዝነበርኩ ኣብ ዝተፈላለዩ ኣኼባታት እውን ተሳቲፈሲ እዚ ማክሮ ፖሊሲ ተሓንፂፅሎ መርሓ ጎደና እንድሕር ሒዝና በዚ መንገዲ እንድሕር ኬና ኤርትራ ብሓፂር ግዜ ክትስእን ክትምዕብልኒያ እዩ ዝበሃል ነይሩ። ግን ከምቲ እቲ ማክሮ ፖሊሲ ኣስፊርዎ ዘሎ ትሕዝቶን ከምቲ ትፅቢት ዝተገብረሉ ኣይሰጎመን እሞ ስለምንታይ እዩ ዘይሰጎመ ትብል እቲ ኩሉ ሰብ ክፈልጣ ዝደሊ ዓባይ ዛዕባ ኣብ ዝመፅእ መደብ ክንሕዛ መስለኒ እንታይ ትብል? ፅቡቅ። ቅድሚ ምውፃኢ ግን ቅድሚ እዚኣ ምዝዛምና እቲ መስርሕ ዝነበረ ንሕና ምስ ወዳእና እቲ መስርሕ ዝከደ ቅሩብ ክገልፃ ትዝክራ እንተደኣ ኮይንካ ምናልባሽ እንታይ ተገይሩ እቶም ኮሚቴ ምስ ወዳእናየ ኣብቲ ትንሳኣ ኣዳራሽ ኣብ ቤተመንግስቲ እስያስን ድርዑን ዝመርሕዋ ንኩሉ ላዕለዋይ ኣካላት ናይ መንግስቲ ላዕለዎት ሓለፍቲ ኣኼባ ተገይሩ። ስለዚ ኣብኡ ተገሊፁ ኣብኡ ክትዕ ተካይዱ። ስለዚ ኩሎም ስለዘይተሳተፉ ኩሉ ክሳተፉ ብዝብል ኣብቲ ትንሳኣ ኣዳራሽ ኔርካ እንተደኣ ኮይንካ ንሳ ሓንቲ ካብተን ነዊሕ ክትዕ ዝተካየደለን ማለትሲ ኩሉ ሰብ ዝተካፍ ናይ መንግስቲ ኣካላት ኩለን ዝተሳተፋሉ ኣጋጣሚ ነበርኩ ናይ ዝክራን እዚ ብድሕሪኡ መንግስቲ ናብ ሃገራዊ ዋይቶ ወሲዱ ዘፅደቆ ይመስለኒ ግን ኣእመትኳ ይሹ ኣብ ናይ ኣይኤምኤፍ ሪፖርት መንግስቲ ናብ ሃገራዊ ባይቶ ወሲዱ ኣዝዲቅዎ ዝብል ርአ ኣነ ግን ክዝክር ኣይከኣልኩም ንሳ ኣብ ሪፖርት ግን ኣላ። ስለዚ ኣይኤምኤፍ ከምኡ ኢሉ እንተደ ቀሚጥዋ ኣይኤምኤፍ ብዙሕ ግዜ ዝእመኑ እዮም። ስለዚ ከምኡ ጌርና ክንወስዳ ንክእል ኢና ብዙሕ ፍልል እውን የብላን ካብኡ ወፃኢ እዛ እንተደኣ ብሕታዊ ክፋል መሪሕ ተራ ክፃወት ኣለዎ ኢልካ መን እዩ ቀዳማይ ገምጋም ክኸውን ዘለዎ ትብል እያ። ፅቡቅ። እቲ ማክሮ ፖሊሲ መንግስቲ ንድምፂዎ መንግስቲ ከዓ እንታይ ይብል ኣሎ እቲ ብሕታዊ ክፋል ሲ መሪሕ ተራ ክፃወት ኣለዎ ኢሉ እዩ ኣቐሚጥዎ ዘሎ። ግን ናይ መንግስቲ ተራ ከዓ እዚ ክኸውን እዩ ነቲ ቁጠባ ክበራብር ነቲ ብሕታዊ ክፋል ግቡእ ምትብባዕ ሂቡ ከስርሑ ዝክእል ምችእ ሃዋሁ መንግስቲ ክፈጥር እዩ ብከምዝን ከምዝን ኣገባብ ኢሉ ስለ ዘሎ ክግምግም ዘለዎ ብቀዳማይ እቲ ክዋሳእ ትደልዮ ዘለካ ብሕታዊ ክፋል እዩ። ስለዚ ብሕታዊ ክፋል ናይ ኤርትራ እንታይ ኢሉ እዚ ማክሮ ፖሊሲ ምስ ወፀስ እንታይ ርኢቱ ነይርዎ ንትብል እያ ክትመፅእ ደልያ። ኣብ ሚኒስትሪ ንግድን ኢንዱስትሪን ስለዝነበርና ነዚኣ ጉዳይ እዚኣ ልዒልና እዚኣ ምስ ተወድአት እቲ መስርሕ ኩሉ ሓሊፉ ብመንግስቲ ተወዲኡ ምስ ተባህለ መእረምታ ከይግበር መታን ተፀቢና ማለት እዩ። ድሓር ብድሕሪኡ ሃዋቢም ትበሃል ነራ ሃዋቢም ትበሃል ኮንፈረንስ ዓብ ኮንፈረንስ ተዳልዩ ሚኒስትርና እዩ ኣዳልዎ ሚኒስትሪ ንግድን ኢንዱስትሪን ዕቁበ ኣብርሃ ነታ ሃዋቢም ከም ቸርማን ኮይኑ ምስ ቤት ምክሪ ንግዲ ንሕና
ንግድን ኢንዱስትሪን እዚ መፅእ ኣሎ ብሕታዊ ክፋልት መሬታ ክፃወት ዝበሃሉ ኣለኹም ቤት ምክሪ ንግዲ ምሳና ኮይኖም ብሓመድ ኮይኑ እሳቶም ዘለዉዎ በዓል ኣቶ ክፍል ማርያም ዘርኦም ገለመለ ዘለዉዎ ሽዑ ዋና ፀሓፊ ናይ ቤት ምክሪ ንግዲ ንሱ እዩ ነይሩ ምስ ዕቁበ ኮሚቴ ኮይኖም ሓሙሽተ ወይ ሸውዓተ ሰባት ኮይኖም ነቲ ብሕታዊ ክፋል ብምልኡ እዚ ማክሮፖሊስ እዚ ከም ዝፈልጦ ግምጋሙ ከዓ ከም ዝህበሉ ከዓ ክግበር ኣለዎ ተባሂሉ ኣብ ርእሲኡ ግን እቶም ምሁራት ኤርትራውያን ኣብ ግዳም ዘለዉ ብዛዕባኡ እውን ኣፍልጦን ተመክሮም ስለ ክህልዎም ስለ ዝኽእል ንሳቶም ከዓኒ ኣብኡ ክሳተፉ ንዝብል ስሉሳዊ ጉባኤ እያ ነራ ስሉሳዊ ናይ ገምጋም ጉባኤ እያ ነራ ናይ መንግስቲ ኣካል ነቲ መንግስቲ ወኪሉ ሚኒስትሪ ንግድን ኢንዱስትሪን ኩለን ሚኒስትርታትን ወከልተን ሰዲደን ኣብኡ ክሳተፋ እውን ተገይር እዩ እቲ ካልኣይ ብሕታዊ ክፋል ብውክልና ናይ ቤት ምክሪ ንግዲ ሳልሳይ ከዓኒ ክኢላታት ኤርትራውያን ኣብ ግዳም ዘለዉ ኣበርክቶኦም ክገብሩ ዝኽእሉ ንዕኡ ሪኦም ከዓ ተፀዊዖም ማለት እዩ ስለዚ ዓብዪ ኮንፈረንስ እዩ ነይሩ ኣብ ካሕፅራ እቲ ጉባኤ እቲ ኣኼባ ብምሉኡ ከስርሕ ዝኽእል ብሉፅ ተወዳዳሪ ማክሮ ቁጠባ ተደርዩ ዘሎ ኢሉ ኣሚኑ ተረዳዲኡ ወፅዩ ሕጂ እዚኣ ዓባይ ዓወት እያ ነራ ማለት ነቲ ክሰርሕ መን እዩ ክግምግም ዘለዎ ንዝብል ሲ ቀዳማይ ክግምግም ዘለዎ እቲ ኤርትራዊ እቲ ብሕታዊ ክፋል እዩ እሱ እዩ እቲ ዝምልከቶ እየ ክብል ደየ ስለዚ ብዚኣ እዚኣ ሓሊፋ ብካልኣይ ደረጃ መፅኡ ኸ ኣብ ገምጋም ንመን መቐመጥካዮ እንተዳኢልካኒ ኣይኤምኤፍን ወልድ ባንክን እዮም ምክንያቱ ኣይኤምኤፍን ወልድ ባንክን እንታይ ስምምዕ ኣሎ ምስ ኣይኤምኤፍ ኣይኤምኤፍን መንግስቲ ኣይኤምኤፍ ክምስረቱ ክሉ ምስ ኩለን ሃገራት ምስ ኤርትራ ጥራሕ ዘይኮነ ውዕል ኣለዎ እዚ ኮንሳልታንቲቭ ዝብሎ ኣርቲክል ፎር ገለ ዝብልዎም ኣሎ ስለዚ ብኡ መሰረት ዓመት ንኩለን ሃገራት ኣባላት ናቶም ዝኮና ከይዶም ንሰን ዝብልኦ ዘይኮነስ ንሶም ከይዶም ፈቲሾም ነቲ ገምጋም ይቅምጡ እዮም ኣብ መወዳእታ ከዓኒ ሓገዝ ደገፍ ክርክብ እንተደኣ ኮይኑ እቲ መንግስቲ እንታይ ከም መዓራርዎ ከም ዘሎ ከዓኒ ርእቶታቶም ከዓኒ ናይ እማመ ርእቶታት ከዓኒ ኣቅሪቦም ይኸዱ እዮም እቲ መንግስቲ ንዕኡ እንተደኣ ማልዩ ሓገዝን ደገፍን ይረክብ ነቲ ንሶም ዝሃቦ ናይ ክኢላታት ለቦዋ እንተደኣ ዘይ ማልዩ ግን ሓገዝን ልቃሕን ናይ ምርካብ ዕድሉ ይፅብብ ወልድ ባንክ ከዓኒ ካብታ ዝያዳ ነዘን ሊስት ዲቨሎፕድ ካንትሪስ ኣብ ምምዕባል ዝርከቡ ሃገራት እቲ ዝዓበየ ደገፍ ትህብ ናይዘን ዓበይቲ ሃገራት ገንዘብ እዩ ግን እቲ ብልጩ እንታይ እዩ እቲ ልቃሕ ወለዱ ይብሉ ውሕድ እዩ ወለዱ ናይ ኣድሚኒስትሬሽን ገለ እዮም ዝብልዎ ትሕቲ ሓደ ካብ ምእት እዩ ንኣርባዓ ዓመት እንዲካ ትልቅሖ ዓሰርተ ዓመት ከዓኒ ናይ መስተንፈሲ ግዜ ካ እዩቦካ ስለዚ ሎሚ ወሲድካ ትሰሊ ዓሰርተ ዓመት ኣይትከፍለሉን ኢኻ ብድሕሪኡ 30 ዓመት ኢኻ እቲ ሪፔመንት እቲ ትመልሶ ስለዚ እዚ ወርልድ ባንክ ኣዝዩ ኣገዳሲ እዩ ከም ኤርትራ ዝኣመሰለ ሃገራት ኣብ ምምዕባል ዝርከበ ሃገራት ገንዘብ ተለቂሐን ነዚ ንደልዮ ዘለና ቁጠባዊ ዕቤት ንክመፅእ እንተደኣ ኮይኑ እዚኣተን እየን ካብተን ኣገደስቲ ትካላት ስለዚ እዞም ክልቲኦም ከ ነዚ ንሕና ዘቕረብናዮስ ወይ ነቲ ዝቐረበስ ብከመይ ገምጊሞሞ ትብል ከዓ ብጣዕሚ ኣገደስቲ እያ ማለት ፅሑን እኮ ክንሰርሕ እንተደኣ ኮይና ትሕቲቐፅ ምዕባል ከድልዩ እቲ ብሕታዊ ክፋል ታርኡ ክፃወት እንተደኣ ኮይኑ እቲ ገንዘብ ከዓኒ እቲ ዝሓሸ ቦታ ክትመፀሉ ዝኽእል ከዓኒ ካብ ኣምኤፍን ወልድ ባንክን እዩ ስለዚ እዚኣቶም ከዓ ክልቲኦም እንታይ ገምጊሞም ከመይ ገይሮም ሪኦሞ ከምታ ክትጅመር ከላ ዝበልኩ ከዓ እንታይ ተገይሩ ክልቲኦም ከነዳልወልኩም ምስ በሉ ንሕና ባዕልና ኢና ነዳልዎ ኢሉ መንግስቲ ኤርትራ ንስኹም ግን ማዕረ ንኤርትራ ኩነታታ ገምጊምኩም ማዕረ ኣዳልዎ ኣብ መወዳእታ ንሕና ኣዳሊና ምስ ወዳእና ካብቲ ሰነድ ናትኩም ክንምሃር ንደልዮ እንተሎ ንወስዶ ዘይንደልዮ እንተሎ ንገቱ ነራ ብድሕሪኡ እውን ኣኼባ ኣካይድና ነቶም ነዚ ሰነድ ዘዳለናን ናይ ወልድ ባንክ ተወከልትን ኮፍ ኢልና ተዘራሪብና ወልድ ባንክ ዘይተሰማምዑና ነታ ናይ ሕርሻ ጥራሕ እያ
ነታናይ ሕርሻ ኣብ ቀዳምነት ናይ ክስዓ ቐሚጥኩም ዘለኹም ሕርሻ ተዛማዲ ብልጫ የብልኩምን ሕርሻ ብኤዲጌሽን ጌርካ ትሰርሖ እውን ሲሚቴሽን ነቲ መሬት ጨዋም እንዳገበረ ስለ ዝኸይድ ንነዊሕ ግዜ ክፀንሕ ዘይክእል ኣዝዩ ናይ ሓፂር እዋን እዩ። ስለዚ ኣብኡ ቶታሊ ተጋጊኹም ኣለኹም ኣይንሰማምዓሉ ኢሎም ኣብቲ ካልእ ብምሉኡ ግን ንኡድ እዩ ብጣዕሚ ፅቡቅ ኢሎም ኣረኣኢናዮ ብዙሕ መሰረታዊ ዝኮነ ክልል ኣይነበሮም። ስለዚ ሳቶም ከም ፅቡቅ ገይሮም ንኢዶም እዮም ተቐቢሎም ብጀካታ ናይ ሕርሻ። ስለዚ መን እዩ ዝጉምጉሞ ንትብል ብቀዳማይ ደረጃ ዝስራዕ እቲ ብሕታዊ ክፋል ናይ ኤሪትራ እዩ ገምጊምዎ። ወርልድ ባንክን ኣይኤምኤፍን ክልቲኦም ንኡድ ኢሎሞ ክልቲኦም ግን ወርልድ ባንክን ኣይኤምኤፍን ኣብ ሕርሻ ንትብል ግን ስክፍቶኦም ገሊፆም ሓደ እዩ። ኦኬ እሞ የቐኒለይ ሓውሰንጋል ስለቲ ዝሃብካኒ ሰፊሕ ሓበሬታ ብዛዕባ እዚ ማክሮ ፖሊሲ ትሕስኡ ከመይ ከም ዝነበረን ኣብ ዝመፅእ መደብና ስለምንታይ እዩ እዚ ብኣይኤምኤፍ ይኹን ብሕታዊ ትካል ተቐባልነት ዝነበሮ ትሕዝቶ ናይ ማክሮ ፖሊሲ ዘይሰርሐ ኣበይ እዩ ትሽግር እንታይ እዩ ትፀገማቱ ንዝብል ኣብ ዝቕፅል መደብና ክንዘራረብ ኢና። ንሎሚ ግን ስለዝሃብካኒ ሓበሬታ ኣመስግነካ የቐኒለይ ብሩህ መዓልቲ ዝኸበርኩም ተኸታተልትና። እቲ ንኣማዕባብላን ትሕዝቶን ማክሮ ፖሊሲ ብዝምልከት ምስ ሓውሰንጋል ወልደንስአየ ዝተገብረ ቃል ምሕትት ኣብ ዝተዛዚሙኣሎ ኣብ ዝመፅእ መደብና እቲ ኤርትራ ብውሽጣዊ ዓቕማን ክኢላታታን ዘፀፈፈቶ ኣብ ቁጠባ ኤርትራ ዓብ ለውጢ ከምፅእ ተስፋ ዝተገብረሉ ማክሮ ፖሊሲ ስለምንታይ እዩ ዘይሰርሐ ኣበይ ኸተዓንቂፉ ንዝብል ዛዕባ ሓቢርና ክንርአ ኢና። ክትከታተልና ንዕድም።